نحنا كاب سماينا ناي مترشا بوتانا قا سماي امين امين لو مو قاو زندري خم تنقام تن تخونا مشي قول انت اسمانا تسمانا سمايو هاجرنا سماياتيو كاوغا مدحنينا ودنا يسوس كريستوس نصبه اللنا اغزيابهير سمارك يكون امين حالر تقول فطرسي ايرو رومي اغزيارك النوت ምግላጽ ላይ ደቃም ላንታ ይገብራሉ ግንግንግለጽ ናሚ አሜን እግዚአብሔር ይመስገን ቻውአተ ነገርኛ ነርና እቲ አብዙምድ አብዚ አብሰማይ ንረኸው ነገር ቻውአተ ነገርኛ ነርና እግዚአብሔር ይመስገን ሐደ ዝራናይ ምሶኩን ከወና ዝብልኛ ነርና ኸላይ ደጻም ላክ ሪና ይና ነርና ወድማ ደጽ ክርስቶስ ክርሪና ሳልሳይ ዝራናይ ክብር ክርስቶስ ክርሪና አብት ክርስቶስ ዘለዋ ወሁሊና አብት ክብሪ ترابع إذرانا يا مسلوخ النبرينا عبتش زلوه مسلوخ نهلوينا النبرينا مس كرستوس كأن نقسينا لنا جابير مس عمي مس كرستوس كوينا كن نقسينا جابير المسكا مسلوخ هل تهن كوينا كن ورسينا نعم لك ورستو لكرستوس كأن وارستو مكون ديك ألينا مش دو نمان ورستو نعم لك ورستو لكرستوس كأن تايبو نوارستو جابير البار شاو عذرانا يا وكم كواهبتي كن دمك ኢና እግዚአብሔር ይመስገን ሃሌሉያ እዚህ ለትኩል ሰብስተው ተስተላለው ክብሪ እዚህ ንኩል አማኒ እግዚአብሔር በክርስቶስ ዘዳለው እንታዩ ክብሪ እግዚአብሔር ይባርክ አሜን በኢየሱስ ክርስቶስ ተቀበልና ናም ክብር ታጥቶ ኢና እግዚአብሔር ይባርክ ናም እግዚአብሔር ዘዳለውና ክብሪ በጌታ በኢየሱስ ክርስቶስ በመማር እንዳንገብሪና ግዳውት ኢና ንወድስና እግዚአብሔር ይመስገን ናም ዝክብር ዝመጣው አንተ ተያዘላ ሰድማ ወይታ ኢየሱስ ክርስቶስ ትራይ ካላፍ ደገ አሜን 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 ናባቦን አጥሩት መንገዲ ወይታ ኢየሱስ ክርስቶስ ትራይ ቡብናይና ናም ዝክብር ዝናቱ ቡብናይና ናም ዝክብር ዝኖርስ ካለ መገዲ የለን ካለ መገዲ የለን ታምኮ መገዲ ናም ዝክብር ዝናቱ ወላ ወይታ ኢየሱስ ክርስቶስ በመማልን ወይታ ኢየሱስ ክርስቶስን በመቀበልን ናም ዝክብር ዝንግነጽና ክብርን ኢየሱስ ይሁን ሎም አንተ ንሪዮ ነቶም አብዙ ምድር ዝኾይኖም ብጽድቂ በቅዱስና ለአምላክ በምፍራህ ንእግዚአብሔር በምምሳል ዝነብሩ ዝተዳለወ ክብሪ ወይ ድማ ዝተዳለወ አክሊል ሎም ክብሪና እግዚአብሔር ይባር አሜን አሜን ኢየሱስ ጎይታ ይላሉ አታርሱ ጌታ ይላል አንድ አሜን አታታታታ ወይ ለአምላክ በቅዱስና ብጽድቅ ነበር ከለና እግዚአብሔር ዝተዳለወና ሽልማት አለ ግን ሽለሜና ስምና ሐመስገብ ይወት እና ተጸውዐ አሜን አሜን እግዚአብሔር ይባረክ አሜን አሜን ስምና እንዳ ተጸውዐ ካብት መስገብ ይወሲ እግዚአብሔር ነይ ተዓየናዩ ነይ ዘገልገልናዩ ነይ ዝተዳህናዩ ነይ ዝጎየናዩ ነይ ዝጸለናዩ ነይ ታቅማ አምላክ ዝትከብ ቅዱስ እንዳ ተመላለስናዩ ሽልማት እግዚአብሔር ክሽልመና ይኹብረ ኢየሱስ ይመስል እግዚአብሔር ታዓየ ተለም ተማሪ አምላክ ጸጻን ይበሉ ሰዓት ነው ጽያሜ እግዚአብሔር ይመስገን ኢየሱስ ክርስቶስ ጎይታ ነው አሜን ተዋሳው ያባሰልኝስ ክብሩን ጎይታ ያው ካላይ ቆሮንቶስ 5:10 ተመው ነው ጽና ካላይ ቆሮንቶስ 5:10 ሃሌሉያ አሜን ካላይ ቆሮንቶስ 5:10 ሐላይ ቆሮንቶስ 5:10 ተቅሲም 10 ቅድሚያ ተቀዳሚ ተቅስፈን ጉባኤ 5:10 አታዘለናይ ማራፍ ተቀዳሚ ተቅስፈን ጉባኤ እዛ ምድር ዳዊት ናይ ድንኳን ቤት እናንተ ፈረሰት እንኳ አንድ ህንጻ ተባብላ በመሌ ተገብረ ቢር ዘይ ተገብረት ሀ ናይ ዘለዓለም ቤት ሀ አብሰማይ ከምዘላትና ናይ ገብርና ይፈልጥና አብሰማይ ዘላት ላይ ናይ ዘለዓለም ቤት አለክና በመሌ ተገብረ ኢድ ሰብ ዘይገበራ ስኪድ ሰብ ወል ኢድ ሰብ ዘይሰራ አሜን ደሳይም እዚ ደሞ ሕጅ እንድንቆል ዘለና ምድር ማለት እዚ ሕጅ ደሞ ዋው ኢና እንድንቆል ዘለና ሰባት ዝገበሮ አደንቁና ዘሎ ልብና ወሲድ ወዘሎ ሲ ታይ ዘሎ ተሐብስና ኢድ ሰብ ዘይገበረቶ ኢድ ሰብ ዘይሰራቶ ሰማይ ጽበየና አለ አሜን አቱም ብሮሃት ደሳይም ከመይ ዘአምላክ ናስ ብሮሃ አምላክ
ዋው ዘብለና ምድሪ ልብና ቀልብና ሲል ወዘሎ ሐምና ቀልብና ሲል ወዘሎ ምድሪ አቤት ጽብቅና ንግረሞል ዘለና ምድርሲ ካውዝ ሐይስክና ሰብዘይ ገበሮ ሰብዘይ ሰርሖ ኢድ አምላክ ሰራሐቶ ኢድ አምላክ ድማ ዘዳለወቶ ሰማይ ጽብየናሎ ኢየሱስ ክርስቶስ ወይታ ነዚህ ናሕ ንወርስ እግዚአብሔር ይመስገን አሜን አሜን ሰማይ ጽብየካሎ ታሁን ጋር አውሲል ካብ ዘተጅስሩ ክብር ጽብየካሎ አሜን ከመጋይሽ
አንደ ለማጣ ካሉ ሰበቁ አስገሪማትን በጣም ገሪማትን በቃ ሰው መንቀል ነው ይባል ታይሩ ዘኑ በቃ ዝባስ ክሮብሩ ሁሉ ትምብሩሃት ክስርሁ እንዳሰርሁ ሁሉ ሐላሉም እንዳገበሩ ናብሩም እንዳገበሩ እንዳአቱ እንዳወጥ ሁሉ ስንት ማዓት ዘምድ ያመጡም ሁሉ አይደረጡ አሜን ክብሩን ወይታ ኢየሱስ ክርስቶስ ወይታ ከሜና ነበርዘለና ተደናግልና በቃ ተስፋላም ዝምድርኩም ዝኾነ ገለፈና ነበርዘለና ሎምር ግን ፍቅየልን አሜን ሎምር ግን ፍልውወትና እግዚአብሔር ተመስገን ይሁን አጋይሽ ናብ ዝምድር መጻተኛታት ናብ ዝምድር ክብሪ ይጽበየናለሁ ሰማይ ይጽበየናለሁ ሀገር ይጽበየናለሁ ዝምድር ዘአይናትናኒ አሜን ሃሌሉያ ያብራ አምላክ ተባረከ አሜን ከመጋይሽን ከመጻተኛታትን ኮይኖም ሲ ነው ዊልና ካል ሀደ ነገር ከመረኩ እንደል ሁላትና ጦረንቶስ ካላይ ጋራ 5510 ታብሉ ሁላትና አብ ማዓት ፍርዲ አብ ቅድም ጎይታ ታንገብልና ደው ክንልና ጻጻ ክንልና አሜን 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 አብ ቅድም ዝፋን አብ ቅድም ጎይታ ናይ ዘዓይና ያዩ ናይ ዘገልገልና ያገልግሎት ናይ ዝነበርና ያናብራ ናይ ዝሰራክና ያስራ ጸንጻብ ክንል ባክም ጌታ ደው ክንብልና አትም ኡሙናት ባሮት ክንልና ይበታ አሜን አታኡሙን ባሪያ አሜን ጸንጻብ ክንህብና ንሽልማ ክንቀርብ ከለና ጸንጻብ ክንህብና ኢየሱስ ክርስቶስ ወይታ አምላኩ አሜን አንሲል ጳውሎስ ፊልጵስ 4:14 ቱንት ጽፉ አይምሩን ያና ግዜ ይብለኝ አነሲሉ ናይ ድህረይ እንታይ እንዳገበርኩ እንዳነሳሁ እንታ አብ ቅድመ ዘሎ ክብሪ አሁን እንታይ እንዳገበርኩ እናትን ጣጠርኩ በክርስቶስ ናበይ ጎይለሁ ንቅድሚ ገጸ ታገብራለሁ ይጎይ አለሁ እግዚአብሔር ይመስገን በቅድሚ ገጽና ክንጎይ እንታይ እንዳደረሰና ናይ ድህረና ዘሎ እንዳነሳና ዝሐዘና ዘበል ሁሉ እንዳደርበና ለተራርፈና ዘበል ሁሉ እናደርበና ናበይ ክንጎይ ናብላሊ ናብ ክርስቶስ ናብ ትጽዋዓ ናብ ትኽብሪ ክንጎይ እዩ እግዚአብሔር ዘደለና እግዚአብሔር ዝተመስገነ ይኹን ቶንቲ ጽሑፉ ሮሜ 14:14 ጽሑፍ ትቕልኹም እግዚአብሔር ይመስገን ሃሌሉያ ኢየሱስ ክርስቶስ ጎይታ እዩ ጸንጻብ ክንህብ መጠን ዘዓይናዩ መጠን ዝተጋህናዩ መጠን ዘገልገልናዩ በመጠን ትን እግዚአብሔር ዝኾናዩ በመጠን ትን እግዚአብሔር ተማላለስናዩ አቅም አምላክ ጸጻብ ክንህር እና እግዚአብሔር ይመስገን አክሊ አብሰማይ አክሊ ዳሉ አሜን አብሰማይ ታሉ አክሊ ዳሉ ንቅዱሳን ዝተዳለወ አክሊ ዳሉ እግዚአብሔር ይመስገን ናአመን ዝተዳለወ አክሊ ዳሉ ነቶም ከም እግዚአብሔር ፈቃድ ከም ናይ እግዚአብሔር ሐሳብ ዝጎዩ ዘገልገሉ እግዚአብሔር ዘዳለው አኽሊል አሎ ተቀዳማይ አኽሊል አብ ከላይ ቆሮንቶስ ይዘሎ አቀዳማይ ቆሮንቶስ ፍሬታ አቀዳማይ ቆሮንቶስ ተሻይን አራፍ ምን ክብላትና ለማን ዘና ክንዳት ክብለይና እግዚአብሔር ይመስገን ቀዳማይ ቆሮንቶስ ቀዳማይ ቆሮንቶስ ተሻይን አራፍ ቀዳማይ ቆሮንቶስ ተሻይል አራፍ ይለለኹ ጥቅሲ 25 ካብዳዕ ጀሚረ ከምበወየ ካብ 24 ከምዚ ይብል ኣብ ስፍራ መቀዳደም ዝቀዳደሞ ኩላቶም ከምዝጎዩ ተዓስፈ ዓወት ግና ሓደ ከምዝወስ ዶ ኣይትፈልጡን ይኹም ንስኻትኩም ምንቲ ክትረኸቦ ከምኡ እዩ ምስለነ 25 ዝቃለስ ዘበለ ኩሉ ብኩሉ ነገር መጢኑ እንታይ ግበር ነብሱ ይታ እዚኣቶም እቲ ሓላፊ ኣክሊል ምእንቲ ክቕበሉ እዮም ንሕና ግና እቲ ዘይሓልፍ ነናይ ኣክሊል ነናይ ኣክሊል እዮም ዝጎዩ ዘለዎ ኢልዎም ሱ ነቲ ሓላፊ ኣክሊል እዮም ዝጎዩ ዘሎ ንሕና ግና ነቲ ዘይሓልፍ ኣክሊል እግዚኣብሔር ዝተባሃል ዘይሓልፍ ኣክሊል ኣለና ኣሜን እግዚኣብሔር ይመስገን ስለዚ ኢሉ ኣብዚ ምድሪ እዚ እንታይ ግበር ኢሉ
ነፍሱ እንዳገተ አሜን መልእክቱን ከምት እግዚአብሔር ዝደሉ ምክንያቱም እንዳያታፍለልና ዘይሐልፍ አክሊል አለ አሜን ዘይሐልፍ አክሊል ተዳልልና አለ ትምዝጎዩ ለተሐላፍ አክሊል የምዝጎዩምሽ እቶም ዝቃላ ደግሞ ለተሐላፍ አክሊል የምዝቃላ ደግሞ ዘንድሮ እኛ ግን አንጎዩ ዘለና ጉያ ይብላሉ ጳውሎስ አናግዳን እንኸዶ ዘለና ምኻት አናግዳን እንመላለሶ ዘለና ምንመላስ ለተዘይሐልፍ አክሊል ክረክብና አንጎዩ ዘለና አይዙ ዘለና አሜን ዘይሐልፍ አክሊል አብ ሰማይ አለና ብሩካት ሐዋት እንነግል ለዝግራክብናይና እንጎዩ ለዝግራክብናይና እንግዳስ ለዝግራክብናይና ዘይሐልፍ አክሊል ክንሽላል ኢየሱስ ጌታ እግዚአብሔር ጸውዑ ወሽምና ዘይሐልፍ አክሊል ክሽልበና ስለዚህ አብዙ ምድር ነበር ካለና ነፍስና እንዳገታና ብጽድቂ በምንታይ በቅድስና ንእግዚአብሔር በሙግያይ ናይ ልሕረና ዘበለ ሁሉ ናብ ልሕርና ደርበና ናብ ተዓስማዓወ ናብ ክርስቶስ እንዳጎየና ብጽድቅ እንዳጎየና በቅድስና እንዳጎየና ንእግዚአብሔር ብምፍራ እንዳጎየና ኣብዚ ምድሪ እዚ ክንመላለስ ናይ ናይ ኣክሊል ምሽለም ዘይሓልፍ ኣክሊል እግዚኣብሔር ንቅዱሳን ዘዳሎ ዘይሓልፍ ኣክሊል ኣሎ ንዑመታን ክንሽለም ንዑመታን ክንበቀ ንዑመታን ክንወስድ ኣሕዋት ኣብዚ ምድሪ እዚ ነብስና እንዳገታዕና ኣሜን ንስኻ ግና ኢሉ ጳውሎስ ክመክሮ ከሎም ቤትስ ንርእስኻ ኣምልኮ ኣልምዳ ነፍስኻ ምግታ ኣልምዳ ጽድቂ ኣላምዳ ንኣምላኽ ምፍራህ ኣላምዳ ቅድስና ኣላምዳ ምፍላይ ኣላምዳ ኣምልኾ ኣላምዳ ንእግዚኣብሔር ምምሳል ኣላምዳ እዛ ምድሪ ሓያል ኣብርኻት እዛ ኣላምዳ ትብል ቃል ብጣዕሚ ደስላት ንታይ ማለት እዩ መሃራ ማለት እዩ አረዳ አያ ንገራ ብውቅት ከይድሲ ኣመላልሳ ኣሜን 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 ስጋና ይለምድ እዩ እንተና ከዓ ሓሙሽተ ምትሳ ንስገኹማድድኩ ሞ ዋላ ድኽም ኢሉ ንገለኹ እንታይ ገብሩ ትድሱ ይለምድ እዩ ስለዚ ኣብቲ መንፈሳዊ ዓለም ከዓኒ ፀሎት ምልማድ ይከዓል እዩ ንኣምላኽ ምምሳል ምልማድ ይከዓል እዩ ኣነ ዳ ሞ ገይረ ክኽእል ኣይትብሉ ይከኣል ይብል ኣለኹ ኣሜን ኣልምድዋ ጥራይ ነፍሲ ምግታ ኣልምድዋ ዳመታት ክንወርስ ዘይሓልፍ ኣክሊል መታ ክንወርስ ኢየሱስ ወይታ እዩ ዘይሓልፍ ኣክሊል ስክበሉ ዘይሓልፍ ኣክሊል ስክበሉ ተሓዳር እግዚኣብሔር ኣዳልና ዘሎ ኣክሊል ዘይሓልፍ ኣክሊል እግዚኣብሔር ይመስል ካልኣይ ጢሞቴዎስ 4:8 ካልፊት ካልኣይ ጢሞቴዎስ 4:8 ካልኣይ ጢሞቴዎስ 4:8 እግዚአብሔር ኣምላኽ ማስተባረኸ ኣሜን ካልኣይ ጢሞቴዎስ 4:8 ከምዚ ካብ ላዕሊ ጀሚረ ከምወ ብጣዕሚ ደስ ዝብለኒ ቃል ኣለኹ ካብ ሓሙሽተ ጀሚረ ከምወ ንስኻ ግና በኩሉ ተጠንቀቕ መከራ ፅገብ ግብሪ ወንጌላዊ ገበር ኣገልግሎትካ መልእ ምስ በለ ኣነ ካብ ሕጂ እስዋ ኣለኹ ካመዓልቲ ምስ ግባተይ ከዓ ተኮይና በፂሓያ እሞ ሰናይ ገድሊ ከዓ ሰናይ ገድሊ ተጋድለ እቲ ጉያ ወዲአ እቲ ኣብነት ሓልየ ደጊ ሸሞንቲ ኣሜን ደጊም ጎይታይ ንሱ ትፃልቅ ፈላዲ በታ መዓልቲ እዚኣ ዝህበኒ ኣክሊል ፅድቂ ተነቢሩለይ ኣሎ እንታይ ተነቢሩለይ ኣሎ ኣክሊል ፅድቂ ተነቢሩለይ ኣሎ ጉያይ ወዲ ኣለኹ እምነተይ ሓልየ ኣለኹ ሰናይ ደሊ እምነት ተናሊለ ኣለኹ ኣክሊል ፅድቂ ተነቢሩልና ኣሎ እዚ ግን ንመን እዩ ነቶም ሰናይ ገድሊ ዝጋደሉ
እንተን ጉዮን ወዱ ዘአምነት ከታይስ ገበሩ ምነታይስ ገበሩ ዘሐለው ገሊያቶም ሲል ምስ ጳውሎስ ክዛር ኮሎ ናይ እምነት መርከቦም ተሴራቶ ነገር ወይ ምን እምነት ኮይ ሕሎ ይብራት አሜን ብዙሓት ኮነ እምነት ጀሚሮም አመን ቦታ ኸይሮም ያ ከይሮም ኮያ ባል ይላሎ አነ ግን አይኑ ሰናይ ግድ ለእምነት ተጋደለ እ ሰናይ ግድ ስኮኑ አትጉያ ስኮኑ እታምነት ስኮኑ ሐሌ የደዚር ያብየ ሰባ ክርስትና ምጽቅ በመህላው ዝነበር ህይወት አሜን ለምን ታምስለኩም ሽልማት ዘንደው አሜን በታንክን ሽልማት ጽዋህን ጋር አክልል ጽቅ በታንክን ዋህ ኢየሱስ ክርስቶስ ጌታ ጽዋህን ጎዛ አቁንት ጽዋህን ኩናሲ ንድርብ ያክል ክሎና አሜን ምሽኩም አታይም ዝጎርቶም ማማላክት ዝድርብ ዋህ ለሎምሽ ለተዝማም ሳይቦሲ አክላቶም ታገበሎም ይሉ ይድርብ ይሉ ጽዋህን ጎስ ንድርብ ያክል ክሎና ከም ጎይታ ሆይና አሜን እዚህ ካለ ይካማን ካን አከ ተገብረካሎ ተበካሎ እና ንድርብ ያክል ክሎና ክብረን ጎይታ አክልል ጽቅ ተነብሉልኝ طبيعه ودي اي متعملت حليه سنه قد لخا تغيري تغادله ويتاك اتصار براد زدالو لي اخلي صدقي خبل حس يرئي الله من زي عليه المسك امين رجع بيت نقدر كله امين እግዚአብሔር ንሁን ሁን ነው አሜን ሐለፋ ዘለዓለማው ህይወት ሐለፋ ዘለዓለማው ክብሪ ታያሎ አክሊል ካለ እግዚአብሔር ይመስገን ሃሌሉያ ኢየሱስ ክርስቶስ ወይ ታይ አክሊልን ታይናለና ስብሐንሳ አክሊል ጽድቅ ይሐለፋ ክሊልና ለናለና ካላይ አክሊል ምን ታይ አክሊል ጽድቅ እግዚአብሔር ይባረክ ያዕቆብ ካንገልና እግዚአብሔር ይመስገን ያዕቆብ ሐደ ساعة سرطة انت يقوم حدا يقوم عرف حدا تقصى سرطة انت جابير المسكة امين بحواتك بس هاي ملوكم يقرب عرف حدا تقصى عصر تخلط خمزين كل عطم الحراب يحمى لكم خمزين اللي يعبين المسكن تفتنوا مسواتا نتك زيابين متوم زفقروا زتصفوا أخل الهوات كقبل يمو اتبفتنا زعقى السبعين تايو بطوي أخل الانتاي أخل الانتاي أخل الهوات يابين استمسكن تفتنوا مسواتا እግዚአብሔር ለተም ዘፍቆ ዘተስፎ አክሊል ህይወት ከቀበልንሞ ፈተና ዘገሰ ብፁ እዩ ፈተና ተዓግሱ ፈተና ድማ ሰዒሩ ፈተና ድማ ተስፋዊሩ ዘሐለፈ እግዚአብሔር አክሊል ህይወት ከሆ እዩ እግዚአብሔር ይመስገን አሜን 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 ንሐር አብዚ ምድር ኸለኹም ፈተና ይውልኩም ሰላም ይሁሉ ለማ አንጨብኩም ኮይን አነ ለማ አንተ ነብርኩም አብዚ ምድር ኸለኹም መከራ ነው ቶዲ قوميز بتحقق الجزاء انا جن عالم سيريا مول وتايس خاطر ما تهضروا مكرا نادى يزول تفتين مسوصه تاكون تايوان فترى يلن مكرا يلن اجتلني خا سلام يخلو قوم تزقوم لي رتبول يا جابر المسك دسم بالنا يا نقول لكم رايدون كي رايح تعصرت رايح تعصرت في زمن رايح عرفت انت تعصرت انه بنت تفتنوا دابلوس نقلبهم دابيت مع عصرتي قدر بيكم وعصرت مع الصباح تربيهم امه ለዘመን ጽበከራ አይትፍሩ አዮ ሳሞት ኡምንኩን አናውን አክሊል ህይወት ከበካ ሳምታ ኡምንኩን ሳምታ ኡምንኩን ሳሞት ኡምንኩን
አና ከአ አኽሊል ህይወት ከመካ ያሚንስ አኽሊል ህይወት ተዳሊልና አላህ ለማን እዚ ለተም ፈተናት አቢሶም ለመከራት አቢሶም ሳዓሞት ሙናት ዘኾኑ ሰባት ዝውሃብ አኽሊል ህይወት እዩ እግዚአብሔር አምላኽና አስተመስከነ አሜን ብሮሃት አሜን ግዴልኩም ተተዓከስ በዝኾኑ ዘለዘበለ ኩሉ ተዓግስና ንሕለፍ እግዚአብሔር ይመስገን ብፈተና ንተዓገስ በብዝኾኑ ዘለን ሓልቦ ዘለና ንተዓገስ ምክንያቱ ሰማይ ተዳሊልና ኣሎ ኣኽሊል ተዳሊልና ኣሎ ክብሪ ተዳሊልና ኣሎ እዚ ሕጂ ዝሓልፍ እዩ ቀሊል እዩ ዘይሓልፍ ነገር ተዳሊልና ኣሎ ትመከራ ለትመከራ ነዝመፅ መከራ የተፍራህዮ ክሳዕሙ ጥሙንኩም ኣነ ውን ኣኽሊል ህይወት ክህበካ እግዚአብሔር ይመስገን እግዚአብሔር ኣኽሊል ተዳሊልና ኣሎ ካልእ ኣኽሊል ናይ ህይወት ተዳሊልካ ኣሎ ብሎ ሓወይ ኣኽሊል ህይወት ተዳሊልክሎ ብርክቲ ሓፍተይ ንእግዚኣብሄር ተፀበዮ ተዓግስ ተፀበዮ ንእግዚኣብሄር በቲ ዝኸውን ዘሎ ኔማ ንፀጋም ኣይነብል ኣሜን ኔማ ንፀጋም ኣይነብል እሙናት ንኽነሉ ንጎይታ ብኩሉ ነገርና እሙናት ንኽነሉ ክሳዕ ሞት እሙናት ንኹን ክሳዕ መጠረሽታ እሙናት ንኹን እግዚኣብሄር ከዓ ኣኽሊል ህይወት ክሽልመና እዩ ስም ኣምላኽና ዝተባረኸ ይኹን ኣሜን ድዩ ክብሪ ንየሱስ ይኹን ክንደይ ኣኽሊል ርኢና ኣለና ሰለስተ ዘይሓልፍ ኣኽሊል ኣኽሊል ፅድቂ ኣኽሊል ህይወት እግዚኣብሄር ይመስገን ክንሽለም ኢና ብልኻት ኣሜን ጎይታ ብሽምና እንዳፀውዐ እግዚኣብሄር ይበሃል ሃሌሉያ ጎይታ ብሽምኩም እንዳፀውዐ ጎይታ ብሽምና እንዳፀውዐ እግዚኣብሄር ዝተመስገነ ይኹን ናይቲ ዝዓየናዮ ናይቲ ዘገልገልናዮ ናይቲ ዝጎየናዮ ናይቲ ዝተጋህናዮ ዘበለ ኩሉ እግዚኣብሄር ክሽልመና ከሎ ክርኢ ኢና ቀዳማይ ጴጥሮስ ሓምሻይ ምዕራፍ ዘይፀምሉ ኣኽሊል ከኣለና እግዚኣብሔር ይመስገን ኣሜን እንታይ ኣኽሊል ዘይፀምሉ ኣኽሊል ቀዳማይ ጴጥሮስ ጥቕሳ 5:24 ሃሌሉያ ቀዳማይ ጴጥሮስ 5:2 4 ማሳነ ንቡ ነቲ ምሳኻትኩም ዘሎ ምጓስ ኣምላኽ ጓስ እዩዎ ምስ በለ ብፍታው ከም ፍቓድ ኣምላኽ እምበር ብግዲ ኣይትኹን ኣይኹን ብታሓጓስ እምበር ምእንትኾን ትረብሓ ኣይኹን ጥቕስለስተ ነቲ መጓሰ ኣርኣያና ኮንኩም እምበር ኣብተን ማሕበራት ከም ጎይቶት ኣይትኹኑ ምስ በለ እቲ ሓለቓ ጓሶት ምስ ግለፅ ድማ ዘይፅምሉ ኣኽሊል ክብሪ ክትቅበሉ መፅሓፍ ቅዱስኩም ከም ኢሉ ዶ ከም ኢሉ ዶ መፅሓፍ ቅዱስኩም ክተገልግሉ ከለኹም ሲ ኣርኣያ እናኾንኩም ከማይ ትብ ዘለታ ናተይ ከማ ዳናት እንታይ ትብ ዘለናተ ነቲ መዋሰ ኣርኣያ እናኾንኩምሞ እንታይ እናኾንኩምሞ ኣርኣያ እናኾንኩምሞ ክተገልግሉ ከለኹም ኣርኣያ እናኾንኩም እንዳገልገልኩም ብፅድቂ እንዳለበኩም ኣርኣያ እናኾንኩም ጎይቶት እንዳኹንኩም ኣይኮነን እንታይ እንዳኾንኩም ከም ባሮት ከም ኣገልገልቲ ኣርኣያ እንዳኾንኩም ብፅድቂ እናለበርኩም ነቲ መጓሰ ድማ እናረኣኹምሞ ፅድቂ እናረኣኹምሞ ሰማይ እናረኣኹምሞ ሃገር እናረኣኹምሞ ንስኻ ግና ካብ እንመድ ከም ተምሃርካ ፈሊጥካ ኢልዎ ጢሞቴዎስ ጳውሎስ መምህሮ ከሎ ደድሕሪ ፅድቂ እምነት ቅድስና እንታይ ግበል ኢሎ ሰዓፍ ኣርኣያ ኹኖም ነቲ ትምህሮን ነቲ ትብሎን ነቲ ዝዛረቦም ዘለካ ኣርኣያ እናኾንካ ነቲ መጓሶ ኣርኣያ እናኾንካ ነቲ ትመርሖ ዘለካ ህዝቢ ኣርኣያ እናኾንካ ንጎይታ ኣርኣያ እናኾንካ ሰባት ናብ ጎይታ ክመፁ ምልክት እናኾንካ ነቲ ኣብ ሰማይ ዘሎ ኣቦኹም ከመስግንዎ ስይ ደብረን እዩ ማቴዎስ ኣካይዳኹም ኣብ ተግብሩ
አብቅ ማሐዛም ታግበሩ አጠብቁ ነይ ገመስክኑ ለታብ ሰማይ ዘላ አጠብቁ መስክኑ አብቅ ማሐዛም እንደው ከነናሲ ና ክርስቶስ አራ ያላ ሆና አሜን ዲብሩሃ አሜን እዝም ጋልባት ንፋሰራት ላይ እንዴት ብሎ ነው እቱ ዝተራልቆኒ ሐለቃ ባሶት ይዘዘ ንጓሶት ጥራህ ንጀምርካት ማን ይኸብኝ ኩልሃት ንፋሰራት አሜን አጥቆሉ ንፋሰራት ማናጆ አብዚ ዳይ ናሽምት ጉዳይ ነው ክርስቶስ ነው ናሽምት ጉዳይ ነው አሜን ወራፋት አሜን ኩላት ናንታይና ኩላት ታካህናት ይላልካ አሜን ናቁታ ንፋሰራት ሰው ደልካኒ በተሰያን ጎዘን ንስራህ ተማን ናአገል ንክጻምን በላይ ሽመት ገነስ ግበም ኩላት ናንታይና ኩላት ታካህናት እናዚያብሪ ንስራ አሜን አጥቆሉሃት አሜን አጥቆሉሃት ካህናት ንብሉሃት አገልግሎት ንብሉሃት ገለ ዝኹሶ ገለ ዝባልን ኩላና እንታይና አገልግልትና ናይ መንፈስ ምበር ንናይ ግዜ ዝከይኩ ከዘይ ኮነስ አገልግልት ሓድሽ ዳግን ከውን ካልቲ ገበረና አሜን አሜን ናይ ሓድሽ ኪዳን አገልግልት ኢና ኩላትና ስለዚ አርአያ እንዳኾንና ኢና ነገልግል ምንም ባይታይ ብርግጻ ቤተክርስቲያን ናይ ፓስተር ኦፊስ አለ ያምኔ ብርግጻ በተሰያና ወንጌላው ኦፊስ አለ ያምን የኩል ግን ታይዙ ዘሎ መስለኩ መጽሙን ባኩል ሀፍቱን እና ፓስተራት እና ማይቱና አሜን ብሩሃት በተሰያን ታለዋይ ስርዓት አለዋይ ነብይ መስካን ክብርን ኢየሱስ ይሁን ግን አቤት ማኩላት ማንታይና ካህናትና አብስራንታይና ማኩላትና አገልግልትና አመገደና ማኩላትና ፓስተራትና እግዚአብሔር ተመስገን ይሁን አብቅምቶም ዘይ አመንታይና ማኩላትና ለእግዚአብሔር ሰባትና ካሞት ናምንታይ ናዩ እንደሳገ ጌታ ክርስቶስ ይን አሜን ማዓዛ ክርስቶስ ይን አሜን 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 ባፋ ገረም ክርስቶስ ዝሪ ወለ ካልሆነ ምን ጎምባለ ስለዚህ አካይዳና ታይቀማል ተጽብ እግዚአብሔር ይመስገን እንዳሽለመታ ዘይ ጽብሉ አክሊል ታቃት ገረም ተሐላቃ ጋሶን ምስግን ምስተገን ጸግማ ዘይጽምኑ አክሊል ክብሩ ክትቀበሉ ያ በህይወት ዳሳዓት ነው ተክላለለ ዳኒ ጋር ተክሎ ሰዓት ዋለ ቀደም የብረታ ነው ወርለ ዳሳዓት በዳሳዓት ከሄደ 15 ደቂቃ ይፈልኩም ስለዚህ አለይኩም እንደገኛ ዳሳዓት ላይ ሐጥቶ ወማ አንተ ግን አብሳዓት ይቆይ ያ በህይወት አሜን ኢየሱስ ወይታይ አሜን ክብሩ ወይታይ አሜን ሐምሻ ያክሊል ያ በህይወት ሃሌሉያ አክሊል ትንካቲ አክሊል እንታይ አክሊል ትንካቲ ቀደማይ ተሰለቀ ካላይ ማለት ስለዚህ ቀደማይ ተሰለቀ ካላይ ማለት አስር ጫት ለሰዓት መጥረሽ ከላብ ነው እግዚአብሔር ይመስገን ቀደማይ ተሰለቀ ካላይ ማለት ተሳስተ ተሳስተ ክብርናን ሐጎስናን ስጋትኩን ይሁን እሞ አብ ቅድም ወይታና ኢየሱስ ምንጻ ተስፋና ወይ ሐጎስና ወይስ አክሊል ትንካትና ማን ይው ንስጋትኩን ዶ አይኩንኩምን ኢሉ ብምጻ ተስፋና ወይ ሐጎስና ወይስ አክሊል ትንካትና ማን ይው ንስጋትኩን ዶ አይኩንኩምን ዝድማ አክሊል ትንካቲ እግዚአብሔር ይመስገን ናርጎይታ ንዘምጻናየው ሰባት ናርጎይታ ድማ መስኪርና በህይወትና በንስክርነትና በአገልግሎትና ናርጎይታ ዘምጻናየው ንጎይታ ድማ ዘራናየው ንጎይታ ድማ ዘነገርናየው ንጎይታ ድማ ዘመስከርናለው ናርጎይታ ድማ ዘፋለጥናየው ሰባት እዚያቶም እንታያሚሉ አክሊል ትንካትና እየው እግዚአብሔር ይመስገን አክሊል ትንካቲ እግዚአብሔር ክሽልመናየው ነቶም ናጽድቅ ዝመርሐናየው ለቶም ናቦይታ ዝመርሐናየው ለቶም ንጎይታ ዝራናየው ለቶም ጽድቅ ዝራናየው ለቶም ክርስቶስ ወዳ አምላክ ይያው ይናድማ ዝነገርናየው በህይወት ብናብራ ማገልግሎት ምስክርነትና እግዚአብሔር ናይ ጽድቂ ናይ ትምክህቲ አክሊል ክሽልመና እዩ ክብሪ ናምላ ይሁን አሜን
ጽርዓን ቦ ናይቶም ነቶም እግዚአብሔር ዝራዓናዮም ነቶም ምድሓንዝ ነገርናዮም ነቶም ጽድቅ ዝራዓናዮም እግዚአብሔር ይመስገን። እግዚአብሔር ኣብ ጸጥታ ንህብ ከለና ኣምላኽ ድማ ኣክሊልቶም ከህቲ ክሽልመና እዩ እግዚአብሔር ይመስገን። ስለዚ እንታይ ኢና ንብ ዘለና? ዝሓለፈ ግዜ ኩላትና ዝተዳለወ ክብሪ ኢና ኣለና። ሎማዓንቲ ከዓ ነቶም ዝዓዩ ነቶም ዘገልግሉ ነቶም ዝጎዩ ነቶም ተርቡ ካንሪኦ ኣለና እግዚኣብሔር ይመስገን። ስለዚ ሕዋተይ ኩላትና ተሲና እንታይ ንበር ንዕየ ተሲና ነገልግሎ ንእግዚኣብሔር፣ ተሲና ንእግዚኣብሔር ንኹን፣ ተሲና ንእግዚኣብሔር ንፈለ፣ ተሲና ንቀደሰሉ፣ ተሲና ከምቲ እግዚኣብሔር ዘርኢ ኮይና ንንበር። እግዚኣብሔር ድማ እቲ ኣዳልይዎ ዘሎ ኣክሊላት ክሽልመና ከሎ ክንርኢ ኢና። ክብሪ ንኣምላኽ ይኹን። ናይ መጠረሻ ጥቕስ ሓንቲ ጥቕስ ከንብበዮ ድሕሪ ክውድ እግዚኣብሔር ይበሃል። ራእይ 3:11 ንበ ሓንቲ ጥቕስ ንበ ክውድ እግዚኣብሔር ይመስገን። ራእይ 3:11 ስለዚ ነዚ ኣክሊል እዚ ከይትቅበል ነዚ ኣክሊል እዚ ድማ ከይህልወካ ዝምንጥሉ ዝመናጠሉ መንጠት ኣለዎ እዩ። እዚ ኣክሊል እዚ ከይትሽለም እዚ ኣክሊል እዚ ከይህልወካ ካብዚ ከታርፉካ ዝኽእሉ ከታርፉካ ድማ ዝደልዩ ኣብዚ ምድሪ እዚ ኣብዚ ዓለም ብዙሕ ሲስተም ኣሎ፣ ብዙሕ ነገር ኣሎ። ስለዚ እዚ ኣክሊል እዚ መታን ከይትዝረብ እንታገብል ይግባኣና ክንጥንቀቅ ይግባኣና እዩ። ራእይ 3:11 ምክንያት እዩ 3:11 ቀልጢፈ እመፅእ ኣለኹ ሓደ እኳ ኣኽሊልካ ከይዝርፈካስ ነቲ ዘለካ ኣፅኒዕኻ ሓዞ። ሓደ እኳ እንታይገብረካ ከይዝርፈካ ነቲ ዘለካ ኣኽሊል ከይዝርፈካ ሓደ እኳ ከይወስደርካ ሲ ቀልጢፈ እመፅእ ኣለኹ ነቲ ዘለካ እንታይ ግበር ኣፅኒዕካ ሓዞ። እግዚኣብሔር ይባሃል። ኣሜን ኣሜን። ኣኽሊል ዝዛረኩ መዓት እዮም። ዓለም ክዛረበካ ትደሊ፣ ስጋ ክዛረበካ ይደሊ፣ ነገራት ክዛረብካ ይደል እዩ። ኣኽሊልካ ክወስዱ ካብ ሂወት ከምፅኻ ካብ መገዲ ፅድቂ ክበል ኢኻ ብዙሕ ሓትዮም ዘለዉ እዩ ዝብል ዘሎ። ስለዚ ደንካ ሓደ ከይዛረበካ ሓደ ኣኽሊልካ ከይወስዶ ካብ ኣኽሊል ከይትጓድር ካብ ኣኽሊል ከይትዛርብ ተጠንቀቕ፣ ተጠንቀቕ። ቀልጢፈ እመፅእ ኣለኹ ሓደ እኳ ኣኽሊልካ ከይዝርፈካ ተጠንቂቃ ብፅንቂ ብቅዱስና ንእግዚኣብሔር ብምፍራ ኣሜን ኣሜን ብሩኻት። ምክንያቱ እዚ ግዜ ዝሕጀሎ ግዜ እንታይ እዩ? ንግዜ እዩ ዝሕጀሎ። ንምንታይ እዩ? ናይ ግዜ እዩ። ናይቲ ዝመፅእ እናርኣና ናይቲ ዝመፅእ እናሓሰብና ሽልማት ከም ዘሎ ክብሪ ከም ዘሎ እናርኣና ግና እግዚኣብሔር ይመስገን። ናይ እግዚኣብሔር ሰባት ኮይንና ንኣምላኽ ዝበሩ ሰባት ኮይንና ኣኽሊልና ዝዛረፉና ብዙሓት ከም ዘለዉ እንዳርኣና እግዚኣብሔር ይመስገን። ከም ቅድስና ከም ተጠንቂቕና ብፅድቂ ኣሜን። ንስኻ ግና ብኩሉ ተጠንቀቕ ተባሂሉ ዘሎ እግዚኣብሔር ይመስገን። ኣሜን። ንምንታይ ኢና ንጠንቀቕ ተላኢልና? ካብዚ ኣኽሊል እዚ ከይንተርፍ። ኣብ ቤት ትምህርቲ ምስ ከድኩም ደንቀኹም ክፅውዑ ከለዉ እቶም ዝቐደሙ ዮም ሽሎም እቶም ዓመት ሙሉ ተጠንቂቖም ዝተምሃሩ እቶም ዓመት ሙሉ ፅቡቅ ገይሮም ዝተምሃሩ ፅቡቅ ነጥቢ ዘለዎም እዮም። እንታይ ዝኾኑ እንዳተፀውዑ እንታይ ዝኾኑ ኣብ ሰማይ ከምኡ ይኸውን እየ ዝብል ዘሎ ኣምላኽ ሲ እንዳተፀውዐ ነቶም ኣብዚ ምድሪ እዚ ንኣምላኽ ዘስመርዎ ዳዊት ከዓ ብዘመኑ ንኣምላኽ ኣገልግሉ እንታይ ገበረ ኢሉ ዓረፈ። ንኣምላኽ ኮይኑ ንኣምላኽ ነይሩ፣ ንኣምላኽ ተቐዲሱ፣ ንኣምላኽ ተፈልዩ፣ ንኣምላኽ ኣገልግሉ፣ ንኣምላኽ መሲሉ ናብ ኣምላኽ ነይሩ እዩ ሓሊፉ ኢሉና እግዚኣብሔር ይመስገን። ኣኽሊል ዝዛረፉ ብዙሓት እዮም ዘለዉ። ኣኽሊልና ዝዛረፉ ብዙሓት እዮም ዘለዉ። ካብ ሂወት ከብዱልና ካብ ናብራ ክንቁትልና ካብ መገድና ክውፁና ብዙሕ እዩ ዝመፅ። ስለዚ ሓደ እኳ ኣኽሊልና ከይዝርፈና እንታክንገብር ይግባኣልና እዩ እንታክንገብር ይግባኣልና ክንጥንቀቅ ይግባኣልና። ክብሪ ንጎይታ ይኹን። ኣብ ዘለና ኮይና ክንፅሊና እግዚኣብሔር ዝተመስገን እዩ። ኣብ ዘለና ኮይና ክንፅሊና መጀመርያ ግዜኹም ዝመፃኹም ደጋግን ክምውን ዝመፃኹም ንጎይታ የሱስ ክርስቶስ ከምናይ ግል መድሕኒ ወይ ተቐበልኩም ሞ
ወይታ ኢየሱስ ክርስቶስ ከመናገል መድኃኒዓለም ለተቀበልኩማ ወይምን ናብይታ መጽሕፉን ሐደዋን ደማስተመለስኩም ለመዕቅፍ ገብርዘለ ምስኮይታ ለመድማ ዓቅፍ ገብርዘለ ምስኮይታ ካብዚ ክብዝ ተርፍ አይደልኒ ካብዚ ሽልማ ተርፍ አይደልኒ አለዚ ክብዝ ወሰደኒ ምስኮይታ ዓቅፍ ገብርዘለ እዚ ሰተሎ ኮይኑ ማኸላ እግዚአብሔር ይመስገን ዛዓድ እዚያን ዓፍ ያሮም ንጎህዋቴ ሃሌሉያ ወሳምላ ዓቅፍ ገብርዘለኒ ምስ ክርስቶስ ዓቅፍ ገብርዘለኒ ናምላክ አረቆደኒ እዚ ምስል እግዚአብሔር ይመስገን Hallelujah. Hallelujah. Jesus. Jesus. Ya bien mas kulat na wala sa inyo sa bien mara. Allah kred an na. Ya bien mas. Allah kaya kaza na habati ya bien mara. Hallelujah. Hallelujah. Kabzo kabzo kinter. Kabzo akhil kinter. كان شلمات خنتر كابز زياغلا دالينا زلو متا كنتر تحوات اسكي ويتا قلبت وسخن غنوا ويتا ديت وسخن تصقا من شغل زياغين مسكن هاليلويا نور لدغلا بدن متو لدغلا بشكل لدغديا من فسك بس صليا لهنا عيل عن حوالك ارد ايوم ويتا بيسوس صليا له زياغلا الله ويتا بيسوس صليا له ويتا يسوس هاليلويا العالمو كيتا العالمو نغوس مسكن كالنا ስለዚህ ወደ አምላክ ካተመስከን ለወድማ እግዚአብሔር ወአልካ ነፍስ ማገለ ስለበልካ ያተመስከን አባ ወዘቃን እግዚአብሔር ምን ባክ ካለና ጉልበት ተስከና ጸልያለሁ ረድኤት ወስከና ይለጸልያለሁ ጸጋው ስከና ይለጸልያለሁ ምንጻ ካላ እንዳናፈቅና ክብረ ካላ እንዳናፈቅና እግዚአብሔር አዙን ድዝብትን ቃቅ ነበር ትረዳና ጸልያለሁ ወአምላክ ደቀ ሰማይ ኮይና ነበር ሰማይ ጽበየን ከምዘሎ ሰባት ኮይና ነበር ክብር ጽበየን ዘሎ ሰባት ኮይና ነበር ሽልማት ጽበየን ከምዘሎ ሰባት ኮይና ነበር ለዓለማው ቤታ ምን ምን ይስካል መንፈስና ተንቆህ በዘገድ ጽልያለሁ ነገር ሁሉ ሽንካይ ባርክ ይወትና ባርክ ሐዳና ባርክ ወሩድና ባርክ በተክሲያና ባርክ አገልግሎትና ባርክ ስራህና ባርክ ተግባር አላውና ሁሉ ባርክ በኢየሱስ ክርስቶስ ጽልያለሁ ተአናና ባርክ በኢየሱስ ክርስቶስ ዘለና ዘበረ ሁሉ ባርክ ወእግዚአብሔር ንፈትወካይና ወጎይታ ነፍከረካይና በእውነት ከም ነፍከረካ እግዚአብሔር ተፈልጥኻ እግዚአብሔር አምላኬ ከምዝ ባለና ጸልህ መባርከን ከን ናይ ትረዳን ንሕዋት ይካፍተን ደውም ዘንጎዝ ያጸልያለሁ ሽምካ ይባረክ ንጎይታ በመድኃኒና በኢየሱስ ክርስቶስ ያውሽ አሜን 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 እግዚአብሔር ይባርኩኝ ሐቡን ለጽዮን ሐቡን ሰላም ሁሉ ማያውቁ ሰላም